ንስኻ ጀምር። ክልወጥ እትደልዮ ነገር እንተሎ፣ መጀመርያ ንስኻ ናይቲ ለውጢ ኣካል ኩን። ከባቢኻ ጽሩይ ክኸውን እንተደሊኻ፣ ንስኻ መንገዲ ጓሓፍ ኣይትጓሓፍ። ሰብ ኩሉ ለዋህ ንክኸውን፣ መጀመርያ ንስኻ ለዋህ ኩን። ዓለም ቅንዕቲ ክትኮነልካ፣ መጀመርያ ንስኻ ቅኑዕ ኩን። ዓለም ብድሕሬኻ እያ ዘላ። እዚ ማለት፣ ጽባሕ ገዲፍካያ ትኸደላ ዓለም፣ ሰናይ ነገር ገዲፍካላ ሕለፍ። እስኪ ፌስቡክና ካብ ዓሌትነት፣ ተንኮል፣ ክፍኣት ዝረሓቐ ክኸውን፣ መጀመርያ ንስኻ ጀምሮ። ፌስቡክካ ምጽራይ ጀምር። ንዓኻ እያ ነዚ ድምጺ ትሰምዕ ዘለኻ። ኣብ ሕማቕ ነገር ላይክ፣ ኮመንት፣ ሼር ትገብር። ንባዕለገ ሰብ መልሲ ኣይትሃብ። ጽቡቕ ነገር እንተሰሚዕኻ ወይ እንተንቢብካ ንኣዕሩኽትኻ ኣካፍሎም። ዓለምና ጽቡቕ ዜና ርሒቕዋ ኣሎ። እዛ ንነብረላ ዘለና ዓለም ጸጽቡቕ ዜና ከተስምዓና፣ ንስኻ ነዚ ድምጺ እዚ ትሰምዕ ዘለኻ ናይ ዓለምና ኣካል ኢኻ እሞ፣ ናይቲ ለውጢ ኣካል ኩን። ንሰናይ ነገር ጥራይ ሕራይ በል። ማሕበራዊ ሜድያ ንኽትፍለጠሉ ዘይኮነ፣ ከተፍልጠሉ፣ ከተዕንወሉ ዘይኮነ፣ ክትሃንጸሉ እዩ ዘለካ። ክልወጥ እትደልዮ ነገር እንተሎ፣ መጀመርያ ንስኻ ናይቲ ለውጢ ኣካል ኩን። ጽብቕቲ በሃላ እያ። ነዛ ድምጺ እዚኣ ትሰምዕ ዘለኻ ወይ ትሰምዒ ዘለኺ፣ ሰሚዕኺ ምስ ወዳእኺ ንኻልኦት ንኽበጽሖም ሼር ግበርሎም።